من بالمدر ينبر حناي ينبر فنكل إيري ميديا بالوطن ومن بالمدر ينبر حناي. سلام تنكلاوان كمي ويعلكم كمي عمتيكم عبد الله مو سلام كسانت إيمانيلكم نلوم زبالكو كل تاجر دس حبر تاتات حيزة قريبة لكو سنة مكتال باتي كداما جعبا مس نجمر تمالي بو بورد كفلي غازيت حداس إرترا حادة غازيت أو مغلتي وچينيرو إز غازيت أو مغلتي كلنا عبجيناتاتن عبدتفلالي مرحبتاتن تزر جيحس لزنبرة بس فحر إنايو نخونينا اتي وچيز نبرة غازيت أو مغلتي أنت ار ارتان ارتراونتن جتا غابرت چابوتات دحري جسعبه جتفلالي معباليتات جتنتنينيرو امو داتاغا حزبن منغستن ارترا عبدولدول مدرخ رغيتو نچلاتو زغبا تمرت بمهاب زخونه يكون چلاي نهاغرنا ارترا كم زيتن كفاغيرو كم زهنچايو اب مدمدمتا اب جنبره حط وطحف اتي غازيتا مغلچي زغلص نيرو نزا ناي غازيتا حداس ارترا مغلچ بموساد نذو ازنبره چما وطحف بموساد መራኸቢታት ናይ ኢትዮጵያ ብፍላይካ እተን ምስራዓት ብልጽግናን አብይ አህመድን ዝደናገጻን ሙሱ ሐቢረን ዝሰርሐን ነዛ ናይ ጋዜጣ ሐዳስ ኤርትራ መግለጺ ስፍሕ ዝበለት እንታነን ዝተፍላሌ ትርጉምን እናሃቦይን ዝርከባ ዘለዋ መብዛዕተን እዘን መራኸቢታት ናይ ኢትዮጵያ ሀገርና ኤርትራ አብዱልዱል መድረክ ረጊጻ ዝኾነ ይኹን ጸላኢ ከንዘይትን ክፋ ጌርና ሃኒስና ያን ዝብል ጽሑፍ ንዑየን ዚያዳ ርስቲበን ዘራርባል ዘለዋ እሰን አብደረበን መንግስቲ ኤርትራዊካ ሻዕቢያ ከንዚሉ ምዝራቡ በአጽዋራት ስለዝደልደለ እዩ ምስ ሩሲያን ካልኦት ምዕራባውያን ሀገራትን ዝገብሮ ዘሎ ዲፕሎማሲያዊ ዝምድና እሱ ስለ ዝተኣማመነ እዩ ከምዚ ዓይነት ጽሑፍ ዘቕርብ ዘሎ ክብል ከለዉ ገለገለ ከኣኒ እዚ ኣብ ኢትዮጵያ ዘሎ ኩነታት ኣብ ጎርባብቲ ሃገራት ዘሎ ኩነታት ምርኣይ ኤርትራ እታ ዝሓሸት ሃገርያ እታ ሰላምን ርግኣትን ዘለዋ ሃገርያ እተን ጎረባብታ ኢትዮጵያ ሱዳን ካልኦት ጎረባብቲ ሃገራት ኣብዝተፈላለዩ ሕንፍሽፍሽን ኩናትን ወረ ኩናትን እየን ዝርከባ ዘለዋ መንግስቲ ኤርትራ ኸ እዚ ስለ ዝፈልጥ እዩ ከምዚ ዝብል መግለፂ ኣውፅኦም ዝብሉ ዘለዉ እዘን መራኸቢታት ናይ ኢትዮጵያ እዘን ምስርዓት ብልጽግና ዝተፈላለየ ምድንጋጥ ዘለዎን ኩሉ ግዜ ነቲ መንግስቲ ኤርትራ ዘውፅኦ መግለፂታት ብኣንኩሬን ዝከታተሎ እቲ መንግስቲ ኤርትራ ዝምልከት መግለፂ ምስ ወፀ ኸዓ ተቐዳዲመን ናብ ዜናታት ምምጻ ሰፊሕ ትንታነታትን እናተርን ትርጉም እየን ዝዋሉ ነዚ ናይ ትማል ዝነበረ ውን ከምዚ ዓይነት ትንታነታት ሂቦምሉ እዮም ዝርከቡ ዘለዉ እቲ መንግስቲ ኤርትራ ኣውፅዎ ዝነበረ ጋዜጣዊ መግለፂ ንሓደ ወገን ንኻልእ ወገን ዝትንክፋ ኣይኮነን እቲ ኣብ ኤርትራና ዘሎ ክውንነት ህዝብን መንግስትን ኤርትራ ኣብዞም ዝሓለፉ ዓመታት ዝሓለፉ መስገደላትን መኸተን ኣብ ልምዓትን ህንፀትን ኣብ ምክልኻል ሃገርን ዝገልጽ እዩ ነይሩ እቲ ጽሑፍ ስለዚ እቲ ንዓይ ኢሉ ወይ ከዓ የሕሚሞ ሰብ ከምኡ ኢሉ ተተዛረበ ጉዳይን ኣይኮነን ኤርትራ ሃገርና ኣብ ዝደለለ መድረኽ ረጊፃ ምህላዋ ግን ብፅሑፍ ዘይኮነስ ብግብሪ ንሪኦ ዘለና ኩነታት እዩ ህዝብን መንግስትን ኤርትራ ሕጂ ምስተን ሓያላን ሃገራት ምስ በዓል ሩስያን ካልኦት ሃገራትን ምስተሓባበሩ ወይ ከዓ ዲፕሎማስያዊ ዝምድና ምስ ፈጠረ ዘይኮነ ሓይሉ ካብ ጥንቲ ጥቅምቲ ናይ ዝኾነ ይኹን ሓገዝ ከይተጨበየ ዝደልደለ ህዝብን መንግስትን እዩ ናፅነት ኣብ ምምጻእ ንህዝብን መንግስትን ኤርትራ ዝሓገዘ ኣካል ኣይነበረን ናፅነት ኣብ ምምጻእ ንህዝብን መንግስትን ኤርትራ ንምጥፋእ ዓለም ሙሉእ ሓቢራትሉ ዝነበረት እዋናት እዩ ንመንግስቲ ኤርትራ ዝሓገዘ ኣካል ወይ ከዓ ንህዝቢ ኤርትራ ዝሓገዘ ኣካል ኣይነበረን ናፅነት ግን ብቕልጥና ክነምፃ ክኢልና ድሕሪ ናፅነት ኣብ ዝነበረ እዋናት ሃገር ኣብ ምውሓስ ንህዝቢ ኤርትራ ወይ ከዓ ንመንግስቲ ኤርትራ ዝሓገዘ ዝኾነ ይኹን ኣይነበረን እኳ ዳ ንኸጥፍኡና ዝተፈላለየ ኣፅዋራት ንፀላእትና ብምዕጣቕ ዝተፈላለየ ናይ ሳተላይት ሓበሬታታት ንፀላእትና ብምሃብ ብዙሕ ፅዒሮምን ደኺሞምን እዮም ሃገራ ምልማዕ ከዓ ብፅፍርና ሃገራ ምህናፅ ብፅፍርና ዘመዝገብናዮ ዓወታት እቲ ስራሕ ኣባይታ ክዛረብ ምስ ጀመረ እተን ኣንጻርና ዝለዓላ ዝነበረ ሃገራት ዳግማይ ናባና ተመሪሰን ምስ ህዝብን መንግስትን ኤርትራ ክንሰርሕና ምስ መንግስቲ ኤርትራ ዲፕሎማስያዊ ዝምድናና ክነመሓይሻ ኣለና ናብላየን ወግሐ ጨብሐ ማዕጦ ናይ ኣስመራ ዝኩሕኩሓ ዘለዋ ስለዚ እዚ ናይ ኢትዮጵያ መራኸቢታት ሕጂ መንግስቲ ኤርትራ ኣብዱልዱል መድረክ ኣለና ዝኾነ ትኹን ሃገር ንዓና ስጋኣት ትኸውን የላን ኢሉ ጽሑፍ ምውፁ ወይ ከዓ መግለፂ ምውፁ ንሩስያ ስለዝተኣማመነ እዩ ንካልእ ሃገር ስለዝተኣማመነ እዩ ዝብሎ ትንታነታት ስቂኢልካ ሓደ ዘይረብሕ ትንታነ እዩ
ምክንያቱ ንሕና ኣብ ዝኾነ እትኹን ሃገር ንምርኮስ ኣይኮናን ኣብ ዝኾነ እትኹን ሃገር ተፀበይቲ ይኮናን እቲ ዝበለፀ ባህሪ ወይ ከዓ ዝበለፀ ናይ ኤርትራዊ ባህሊ ዘለና ወይ ከዓ ክብርታት ዘለና እንታይ እዩ ኣብ ነብስና ኢና ንኣምን ኣብ ካልእ ሃገር ኣይንኣምን ኢና ንሱ ስለ ዝኾነ ኢና ከዓ ንሕና ደልዲልና ንስጉም ዘለና ወይ ከዓ ንኸይድ ዘለና ከምተን ካልኦት ሃገራት መጋበርያ ምዕራባውያን ብምዃን ምዕራባውያን ምዝበበእ ንሓገዛት ዝንቀሳቐሳ ናይ ምዕራባውያን ኣጀንዳታት ከተግብራ ወግሒ ፀብሐ ሰለይ ዝብለ ሃገራት ኣይኮናን እተን ብከምኡ ዝኸዳ ዝነበረ ሃገራት እንታይ ኮይነን ሕጂ ዘንሪአን ዘለና ሃገራት እየን ካብ ሱዳንን ካብ ኢትዮጵያን ዝዓባ ኣብነታት የለን እዘን ሃገራት እዚአን ተሓንቲ ሃገር ትመፅእ ኣጀንዳታት ትበን ሓገዛት ትበን ናታ ኣጀንዳ ከሳስያ ነዊሕ ዓመታት ሰሪሐን ኣብ መወዳእታ ግን ነቲ ህዝቦም ስለ ዝረስዕዎ እቲ ህዝቦም ኣብ ናሓድሕዱ ክናቑት ዝተፈላለዩ ፖሊስታት ስለ ዘተግበሩ እተን ሃገራት ናብ ውድቀት ገፀን የምርሓ ኣለዋ ናብ ጥፋኣት ገፀን የምርሓ ኣለዋ ኣብ ሱዳን ዘሎ ኩነታት ኣዝዩ ዝከሓካሕ እዩ ኣብ ኢትዮጵያ ዘሎ ኩነታት ኣዝዩ ዝኸፈ ኣብ ዝኸፈ ደረጃ ወዲቑ ዝርከብ ስለዚ ኤርትራና ኣብ ዱልዱሉን ርህውን መድረኽ ረጊፃ ትርከብ ዘላ ህዝብን መንግስትን ኤርትራ ከዓ እዚ ዱልዱሉን ርህውን መድረኽ ዘለውዎ ባዕሎም ዝፈጠርዎ ደኣ እምበር ዝኾነ ይኹን ኣካል ብመብልዕ ቁርሲ ወይ ከዓ ብመሽረፈት ዘቐበሎም ኣይኮነን እዚ ሓደ ነገር ክንፈልጦ ዘለና ጉዳይ እዩ ስለዚ እዛ ዝወፀት መግለፂ ናይ ጋዜጣ ሓዳስ ኤርትራ ኩሉ ግዜ መንግስቲ ኤርትራ ዝወፀፍ መግለፂታት ነዞም ኢትዮጵያውያን ዩቲበራት ብፍላይ ከዓ ምስ ኣብዪ ኣሕመድ ዝደናገፁ ኩሉ ግዜ ርእሶም እዩ ዝሕምሞም መግለፂ ክወፅእ ከሎ ትኺሎም ናብ ምጉራዕ እዮም ዝኣት ናብ ፅላለ እዩ ዘድህበሎም እዛ ናይ ትማሃሮ ዝወፀት ከዓ ፅላለ ፈጢራትሎም ትርከባላ ኤርትራ ብልዱል መድረካ ረጊፃ ዘላ ንፀላእትና ፅቡቅ ትምህርቲ ሂብና ዝኾነ ይኹን ኣባይ ወይ ከዓ ፀላኢ ክደፍረና ብዘይክእል ደረጃ ኣለና እንተብልና እንታይ ዝሕምሞም ንዕኦም እንታይ እዩ ዝሽግሮም እኳ ዳ ክሕጎሱ ይግብኦም ምክንያቱ ሃገሮም ከይትባታትን ኣብ ዝሓለፈ ሰለስተ ዓመታት ህዝብን መንግስትን ኤርትራ ብፍላይ ከዓ ዓይልታት ምክልኻል ኤርትራ ከቢድ ዋጋ ከፊ ኢሉ ነቲ ሃገር ካብ ምብታን ኣድሒንዋ እዩ ነዚ ኣብ ግምት የትዮም ነቲ ሓይልታት ምክልኻል ኤርትራን መንግስቲ ኤርትራን ህዝቢ ኤርትራን ዝገበረሎም ውዕለት ሪኦም ከማን ኤርትራ ብዝደልደለ መድረኽ ክስቀል ኤርትራ ኣብ ዝደልደለን ዝሓየለን መድረኻት ክትከይድ ክሕጎሱ ነይርዎም እምበር መንግስቲ ኤርትራ ከምዚ መግለፂ ስለ ዘውፅኢልካስ ነናትካ ድሌትካ ትንታነታት ሂብካ ሃለውሉ ምባል ትርጉም ዝበሃል ይብሉን ግን እንታይ ይበሃል ኮይኑ ደቅሪም እታ ሃገር ዘላቶ ኩነታት እታ ዓዲ ዘላቶ ኩነታት እዚ ንሪኦ ዘለና እዩ ብ360 ዲግሪ ኩናት ወረብ ኩናት ተኸቢባ ህዝቢ ንሓድሕዱ ይጣፍ ኣሎ እቲ ዓቕሚ ምክልኻል ናይቲ ሃገር ኣብ ክልል ኣምሓራ ኣብ ኦሮሞ ክዋዳእ እቲ ዘለዎ ዓቕሚ ሰብ ፍፁም ተጨንቂቑ ሎማዓልቲ መራኸቢታት ናይቲ ሃገር ዝህብኦ ዘለዎ ሓበሬታ ተመልኪትናዮ እንተኮይና እቶም ሓይሊ ባሕሪ ናይ ኢትዮጵያ ዝበሃሉ እታ ባሕሪ ዘይብሉ ሃገር ግን ከዓ ሓይሊ ባሕሪ ዘለዋ ኣብ ፈረንሳን ካልእ እንተዓሊሞም ዝመፁ ስቂሎም እዮም ኣብ ደብረ ዘይቲ ዝበሃል ቦታ ኮፍ ኢሎም ተቐሚጦም ነይሮም ሕጂ ግን ኣብ ክልል ኣምሓራ ዘሎ ኩነታት ኣዝዩ ሓይሉን ተሪሩሉን ኣብ ዘሎ እዋን ናብ ክልል ኣምሓራ ክዋግኡ ከም ዝሰደዶም ናይ ኢትዮጵያ ምክትል ኣዛዚ ሓይሊ ባሕሪ ሎማዓልቲ ሓበሬታ ሂቡ ይርከብ ኣሎ ስለዚ እታ ባሕሪ ዘይብላ ሃገር ኢትዮጵያ ግን ከዓ ሓይሊ ባሕሪ ፈረንሳ ከዳ ዝዕለመት እቶም ሰራዊት ኣበየናይ ባሕሪ ከይዶም ዳ ክዋግኡ ኢትዮጵያ ሓንቲ ዕጭውቲ ሃገር እያ እቲ ሓይሊ ባሕሪ ናይቲ ሃገር ከዓ ኣብቲ ንቑፅ መሬት ጥራይ ክከይድ ዘሎ ስለዚ ኣብ ንቑፅ መሬት ከይዶም ኣብ ክልል ኣምሓራ እቶም ሓይሊ ባሕሪ ናይቲ ሃገር ይዋግኡ ኣለዉ ሕጂ ይዋግኡ ጉዳይና ኣይኮነን እቲ ብቲ ሃገር ዘሎ ኩነታት ግን ነዚ እዩ ዝመስል ስለዚ እዘን ሃገራት ጎረባ ብትና ዘለዋ ኣብ ኣዝዩ ኣሰካፍ ደረጃ እየን ዘለዋ ንሕና ኣብ ዱልዱል ርህው ሰላምና ርግኣትና ፀጥታና ኣብ ዝለዓለ ደረጃ እዩ ዝርከብ ዘሎ ኣብ ዝሓለፈ ዓመታት ዘን ሃገራት በዓል ኣልበሽር ስልጣን ዝነበረሉ እዋን መለስ ዜናዊ ስልጣን ዝነበረሉ እዋን ንህዝብን መንግስትን ኤርትራ ንምድኻም ዘይፈሓስዎ ተንኮላት ኣይነበረን እዞም ሰባት እዚኦም ዘይገበርዎ ሽርሕታት ኣይነበረን ክሳብ ሶንዓ ፎርም ዝበሃል ኣምፂኻ ናብ ኤርትራ ብዝኾነ ይኹን መንገዲ ብሰማይ ብምድሪ ብኣየር ዝኾነ ይኹን ነገራት ከምዚኣቱ ጌርካ ህዝቢ ኤርትራ ኣብ ልዕሊ መንግስቱ ኣብ ውሽጢ 6 ኣዋርሒ ተላዒሉ ንመንግስቲ ኤርትራ ንምእላይ ዝብል ሓደ ኪዳን መስሪቶም ነይሮም ክሳብ ኣብ ከም ደረጃ እዮም በፂሖም ነይሮም ንዓና ንምጥፋእ ዘይፈሓስዋ ተንጎል ንዓና ንምጥፋእ ዘይፈሓስዋ ወይ ከዓ ዘይፈንቀልዋ ደንጎል ኣይነበረትን ሕጂ ግን እቲ ኩሉ ዝገበርዎ ተንኮላት ከምቲ ጉድጓድ ንፋሓርያ ወይ ከዓ እሾክ ንሓፃርያ ዝበሃል ምስላ እቲ ኩሉ ዝገበርዎ ነገራት ተኣኪቡ ልክዕታ ዝፋሓርዋ ጉድጓድ እሶም ኣትዮም ኣለዉ ንሕና ከዓ እሶም ከምኡ ክገብሩ ከለዉ እንታይ ኢና ንገብር ነርና እቲ ናብ ሃገርና ዝመፅእ ዝነበረ ዝተፈላለዩ ተፃውኡታት ንምክት ውሽጣዊ ዓቕምና ንደልድል ብውሽጣዊ ዓቕምና ዝተፈላለየ ዘድልየና ኣገደስ እስትራቴጂካዊ ነገራት ንሃንፅ ነርና
እቲ ዝሓነፅናዮ እቲ ብትተረርቲ እዋናት ተፀሚምና ዝሓለፍናዮ መድረኻት ከዓ ሕጂ ነዚ ዘለናዮ ሩህ መድረኽ ክነምፅኦ ሓጊዝና እዩ። ስለዚ ዘለና ደረጃ ነዚ ዝመስል መራኸቢታት ናይ ኢትዮጵያ ኣቴንኦ ዘለዋ ዕብዳን እንፅላለን። ነዚ ብቦርድ ጋዜጣ ሓዳስ ኤርትራ ዝወፀ ግን ነዚ እዩ ዝመስል ደቅሪም። ስለዚ እቲ ኩነታት ነዚ እዩ ዝመስል። እዚ ናይ ኢትዮጵያ መራኸቢታት ነዚ ቦርድ ጋዜጣ ሓዳስ ኤርትራ ኣውፅዎ ዘሎ መግለፂ ዝምልከት ዘጉርዐን ወይ ከዓ ዘፀልለን ዘሎ ኩነታት ከምዚ ክገልፀልኩም ዝፀናሐኪ ዝመስል። ኣብ ካልእ ሓበሬታ ምስ ንሰግር መበል 33 ዓመት ፅንበልና ፅነትና ዳርጋ እናተቀራረበ እዩ ዝኸይድ ዘሎ። ዳርጋ ናብ ሓደ ወርሒ ገፁ ተሪፎ ይርከብ ኣሎ። ዝተፈላለየ ምድላዋት ኣብ ውሽጥን ኣብ ውፃን ሃገራት እናተኸየደ እዩ ዝርከብ ዘሎ። እዚ መበል 33 ዓመት ፅንብልና ፅነትና ብክብ ዝበለ ስነስርዓት ከምቲ ዝሓለፉ እዋናት ንምባዕሉ ህዝብን መንግስትን ኤርትራ ዓጢቑ ኣብ ምሽብሻብ እዩ ዝርከብ ዘሎ። ዝተፈላለዩ ኤርትራውያን ካብ ዝተፈላለየ ሃገራት እውን ፅንብልና ፅነቶም ኣብ ሃገሮም ንምብዓል ድሮ ናብ ኤርትራና ክውሕዙ ጀሚሮም ይርከቡ ኣለዉ። ኣብ ዝሓለፉ ዓመታት ዝኾነ ይኹን ኤርትራዊ ናብ ሃገሩ ከይኣቱ ኤርትራዊ ምስ ህዝቡን ምስ መንግስቱን ናፅነቱን ካልእ በዓላቱን ንኸየብዕል ብዙሕ ሽርሕታትን ብዙሕ ተፃውኦታትን ተገይር እዩ። ኤርትራ ተኸይድኩም ክትእሰሩ ኢኹም፣ ኤርትራ ተኸይድኩም ካብ ኤርትራ ክትወፁ ኣይትኽእሉን ኢኹም ዝብል ብዙሕ ጸለመታት ተኻይድ እዩ። እቲ ዝነበረ ጸለመ፣ እቲ ዝነበረ ፕሮፓጋንዳ፣ እቲ ዝነበረ ሓሶታት ፈሺሉ ኤርትራዊ ሃገሩ ኣትዩ ክወፅእ ዋላ ሓንቲ ዝኽልክሎ ኣካል የለን፣ ዝትንክፎ ኣካል የለን። እቲ ዝግበር ዝነበረ ተጫወታት፣ እቲ ዝግበር ዝነበረ ሓሶታት ግዜ ኣኺሉ ሙሉእ ብሙሉእ ፈሺሉ ይርከብ ኣሎ። ኩሉ ኤርትራዊ ሃገር ኣትዩ ኩሉ ኤርትራዊ ኣብ ደገ ዝነብር ከዓ ብሰላም ናብተን ዘለዎን ሃገራት ይምለስ ኣሎ። እዚ መንግስቲ ኤርትራ ከምቲ ክገብረኩም እዩ ሻዕብያ እዚ ዝገብር ገለ ዝብል ሓሶት ዝኾነ ይኹን ኤርትራዊ ካብታ ዘለዎ ሃገር ሃገሩ በፂሑ ክምለስ ዝኾነ ይኹን ኣካል ተንካፍ የብሉን። እኳ ዳ ህዝቡ መርሓባ ይብሎ መንግስቱ መርሓባ ይብሎ ካብታ ምጭውትን ርግእቱን ሃገሩ ከዓ እተን ናይ ዕረፍቲ እዋናቱ ኣስተማቂሩ ብሰላም ናብታ ዘለዎ ሃገር ክምለስ ይኽእል። ስለዚ እዚ ንመበል ፅንብል 33 ዓመት መዓልትና ፅነትና ከዓ ዝተፈላለዩ ብርክት ዝበሉ ኤርትራውያን ናብ ሃገርና ኤርትራ እናምርሑዮም ዝርከቡ ዘለዉ። እቶም ናብ ኤርትራ ክንከይድ መደባት ዘለና ሰባት ያላ ንበገስ ፅንብልና ፅነትና ምስ ህዝብናን መንግስትናን ብምዃን ኣብ ኤርትራና ኣብ ምጭውት ከተማ ኣስመራ ንሕልፎ። እዚ ሻዕብያ ክንዲ ዝገብር ኤርትራ ተኸድካ ክትከውን ኢኻ ገለገለ ዝብል እዚ ፋሽኑ ዝወደቐ ፕሮፓጋንዳን ሓሶትን ግዜኡ ኣብቂዑ ጠፊ እዩ። ሕጂ እቲ መድረኽ ናይ ምትሕቁቓት፣ እቲ መድረኽ ምስ ህዝብኻን ምስ ሃገርካን ኣቲኻ ምፅዋትን ምሕጓስን ብዛዕባ ጉዳያት ሃገርካ ኣብ ውሽጢ ሃገርካ ኣቲኻ ምዝርራብ እዩ። ጸላእትና ነዊሕ ዓመታት ዝሰርሕሉ፣ ጸላእትና ሚልዮናት ዶላራት ዘፍሰስሉ፣ ዝተፈላለየ ንዓና ንምጥፋእ ምስ ህዝብናን ሃገርናን ርክብ ከምዘይህልወና ጌርካ እቲ ኔትወርክ ንምብታኽ ዝገበርዎ ኩሉ ነገራት ኩሉ ተበታቲኹ፣ ኩሉ ጠፊኡ፣ ኩሉ ዝተሳዒር እዩ። እዚ ነገራት እዚ ኣብ ዝሓለፈ እዋናት ንብዙሓት ሰባት ከደናግር ክኢሉ ነይሩ እዩ። ሓሶታት ናይዞም ሰባት እዚኦም፣ ጸለመ ናይዞም ሰባት እዚኦም ንብዙሓት ኤርትራውያን ግዳይ ክገብር ተራእዩ ነይሩ። እቲ ዝገብርዎ ዝነበሩ ኩሉ ነገራት ግን ሕጂ እቲ ኣብ መሬት ዘሎ ሓቅታት ክስዕሮ ክኢሉ ኣሎ። ሓሶት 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 ክደጋገም ከሎ ሓቂ ይመስል፣ ኣብ መወዳእታ ግን ሓሶት ዝሰዓረሉ መድረኻት ኣሎ። እቲ ሓቂ ዝስዕር እቲ ሓቂ ዝስዕረሉ እዋናት ከዓ ድሮ በፂሕናስ እቲ ዘለናዮ መድረኽ ኤርትራዊ ብሰላም ናብ ሃገሩ ዝኣትወሉ ኣብ ሃገሩ ተዘናጊዐ ከዓ ናብተን ዘለዎን ንምለሰለን ሃገራት ዝኸደሉ እዋናት ኢና በፂሕና ንርከብ ዘለና። እቶም ናብ ሃገርና ክንከይድ እንደሊ ኤርትራውያን ያላ ናብ ሃገርካ ተበገስ፣ ተወንጨፍ፣ ኣብ ሃገርካ ዘሎ ምዕባለታት፣ ኣብ ሃገርካ ዘሎ ፍቕርን ስኒትን ኣሰማቁሮ ተበገስ ኢና ንብል ንሕና ከም ፈንቅል ኤርሜድያ ፅንብል መዓልትና ፅነትካ እናቀረበ እዩ። ዝተፈላለየ ምድላዋት እናተኻየደ እዩ ዝርከብ ዘሎ። ኣብ ዘለናዮ ቦታታት ምስ ማሕበረኩም፣ ምስ ኤምባሲ፣ ምስ ካልኦት ኤርትራዊ ውዳቤታት ምዃን ነዚ ዓብ ዝኾነ በዓልና ንምብዓል ኩላትና ኤርትራውያን ክንዕጠቕ ይግባኣና ክንዕጠቕ ይግባኣና ጥራይ ዘይኮነስ ግድነት ወይ ከዓ ግዴታ ኣለና ነዚ መዓልትና ፅነትና ክነፀበቕ፣ ነዚ መዓልትና ፅነትና ክነማዕርግ። ስለዚ እዚ ፈሊጥና ብክብ ዝበለ ስነስርዓት መዓልትና ፅነትና ንምሕላፍ ኩላትና ነናትና ኣስተዋፅኦ ክንገብር በዛ ኣጋጣሚ መልእኽተይ ክሕልፍ ይደሊ። ከምቲ ኣብ ናይ ንኮ ዜናታት
ዝሓበርናዮ ኣብ ዘለናዮ ሃገረ ጓንዳ ካምፓላ ማሕበረኩም ኤርትራውያን ዓመት ዓመት ዘካይዶ ውድድር ኩዕሶ እግሪ ኣብ መንጎ 10 ኤርትራውያን ጋንታታት ኣሎ እቲ ውድድር ዝመፅእ ሰንበት ወይ ከዓ ፅዋሕ ሰንበት ብወግዒ ንጎ ሰዓት 9 መጋረጁ ክቕንጥት እዩ ስለዚ እቲ ምድላዋት ንበዓል ናፅነት ወይ ከዓ ፅምብል ንበዓል ናፅነት ኣብ ሃገረ ጓንዳ ንርከብ ኤርትራውያን በዚ ስፖርታዊ ንጥፈታት ሰንበት ክንጅምሮ ኢና ኣብ ካልእ ቁርንዓት ዓለም ዘለኹም ኤርትራውያን ከዓ ብዝተፈላለዩ መሳንኡታት ነዚ ቅንያት በዓል ናፅነት ክተማዕርግዎን ክተጨብቕዎን በዚ ኣጋጣሚ ክንሕብርን መልእኽትና ክንሕልፍን ንፈቱ ንሎሚ ኣዳልየ ዝነበርኩ ዝተፈላለየ ዛዕባታት እዚ ክትሰምዑ ፅናሕኩም እዩ ዝመስል ነይሩ ዝተፈላለየ ርእቶ ሓበሬታ ካልእ ነገራት ይመፀና እዩ እቲ ትህቡና ርእቶ ሓበሬታ ኣዝዩ ጠቃሚ ንዓና ብዓብዪ ኢኻ ተሳታፍነት ንዓና ክቢርኩም ንቻነልና ትገብርዎ ዘለኹም ዕቤት ካብ ልቢ ኢና ንምስግነኩም ኩልኹም ተኸታተልቲ ኣብ ኩሉ ኩርናዓት ዓለም ትርከቡ ዘለኹም ብዘይናትኩም ተሳትፎ እዛ ቻነል ክትዓቢ እዛ ቻነል ተሳትፍታ ክዓብዩ ኣይክእሉን እዮም እዛ ቻነል ናትኩም እያ የዕቢዋ ተሳትፉ ርእቶታት ከይተሰከፍኩም ሃምና ዋላ ቲናይ ዩቲብ ኮመንቲ ጥራይ ዘይኮነ ብገጻት ፌስቡክ ብናይ ዋትሳፕ ቁጥሪ ውን ክትፅሕፉልና ትኽእሉ ኢኹም ዝበዝሑ ተዓዘብትና ሰዓብትና ብሜሰንጀር ወይ ከዓ ብፌስቡክ እዮም ዝተፈላለየ ሓበሬታታት ዝቡና በዚ ኣጋጣሚ ኣብ ገጻት ፌስቡክ ወይ ከዓ ሜሰንጀር ዝተፈላለየ ሓበሬታታት ዝቡና ኤርትራውያን በዚ ኣጋጣሚ ክነመስግኖም ንፈቱ ብዙሕ ሓበሬታ ወይ ከዓ ብዙሕ ትሕዝቶታት እዩ ዝመፀና እቲ ትህቡና ትሕዝቶታት ከዓ ንዓና ኣዝዩ ጠቃሚ እዩ በዚ ኣጋጣሚ ክትቅፅልዎ ንፈቱ ዝተፈላለዩ ዓበይቲ ኣቦታትና ካብ ሃገራት ኤውሮፓ ሰሜን ኣሜሪካ ካናዳ ሃገራት ኣፍሪቃ ደው ኢልኩም ንእትገብሩልና ምኽሪ ንእትህቡና ሓበሬታ ኣብ እነቕርቦ መደባት ክንገብሮ ዘለና ታሪክ ንድሕሪት ተመሊስና እዝን እዝን እናበልኩም ትህቡና ዝተፈላለየ ነቲ ናትና መደባት ንምህብታም ትህቡና ንቐፌታ ርእቶ ሓበሬታ በዚ ኣጋጣሚ ምስጋናና ወሰን የብሉን ንሎሚ ኣዳልየ ዝነበርኩ ትሕዝቶ እዚ ነይሩ ሰላም ወሰናይ ኣብ ዘለኹ ሞ ብርኩም ሸ ደቅር እዩ Funkel Airy Media Embel watan wambel meter inna barhanai